نفسي نجزابير بارخي نتتجبر الكي سناي أي ترسعي التوتاتنا نقدفو حنساب نجزابير نمسكنو كبرنا أملاخي خون نجزابير مسوات مسجانا نقربلو هللويا እግዚአብሔር ተመስገን ምስጋና ይግባካዩ ምስጋና ይግባካዩ በተ አብይወትና ዝገበርካዩ ሁሉ ጽቦ ክትመስገን ይግባካይሞ በዝወጋህታ ዝነ መስግነካለውና ክበር እግዚአብሔር ለዕል በል እግዚአብሔር ንስኻ ቅዱስ ኢኻ ጻድቅ ኢኻ እግዚአብሔር ትገብሮ ሁሉ ንጽቦና ይሞነ መስግነካለውና تيسق عبزا ساعات زي أزبط عنا إجزابير نزمت كمرحنا نبتي كبرك أتوانا أموني مو سكيبت زجبرو كلنا مسكنه thank you نبالله داويد نقوليات قد مولو حيل زخونو اتي قدم حجي እግዚአብሔር ዝገበሮ ነገር እናዘከረ ገጢሞ ኢየሱስ ጎይታይ ሎሚ አብ ቅድሜና ዝተገተረ ነገር አሎ ንእግዚአብሔር ነመስግኖ ክብርና አምላኽ ይኹን ንእግዚአብሔር ክብርን ሃቦ እቲ ቅድም ሕጂ ዘሳገረና እግዚአብሔር ሎሚ ድማ እሙንዩ ሎሚ ድማ እሙንዩ نسو كل زغل أملاخي هللويا قدم حجي رئيكا اكزابير حجي دما أموني خاني بولو هللويا بتقدم حجي زقبر كاي يمسكنك هاللخو هللويا እግዚአብሔር እሙኒኻ እግዚአብሔር እሙኒኻ እግዚአብሔር ዓቢኢኻ እግዚአብሔር ኤልሻዳይኻ ኩሉ ትኽእል አምላኽኻ ገለ ከም ጨንቀካ ኢድሰብ ዘይገልግለካ መንፈስካ ሁሉ ጽቡቕ ትገብር አምላኽ እባርኸካ ኣለኹ መንፈስካ ሁሉ ጽቡቕ ትገብር አምላኽ እባርኸካ ኣለኹ ተመስገን ስለቲ ኣብ ህይወተይ ዘሎ ሁሉ የመስግነካ ስለቲ ኣብ ቤተይ ዘሎ ሁሉ የመስግነካ ስለቲ ኣብ ስርሐይ ዘሎ ሁሉ የመስግነካ ሃሌሉያ ክበር ተመስገን አመስገን ሃሌሉያ كنمسكن كلنا እግዚአብሔር ይخبر ሰይጣን ድማ ይሐፍር ሃሌሉያ كنحقوس كلنا سيطان يحزن أملاخنا دما بح يبلو بح يلنا نمسكن هاللويا أبكر مينا بركة الله أبكر مينا صبوق نجار الله سكين إخزابير نمسكنه كم بحر إيرتراس تجتره إخزابير أموني هاللويا نام نقص مريت كيرو يخيل إخزابير هللويا እግዚአብሔር እሙኒኻ እግዚአብሔር ኩሉ ትኽእልኻ እግዚአብሔር ኤልሻዳይኻ እግዚአብሔር ኤልሻዳይኻ ዓቢኢኻ እግዚአብሔር ከምኡ ንበሎ በቃ ንስኻ ዓቢኢኻ ኤልሻዳይኻ ኩሉ ትኽእልኻ ንበሎ ሃሌሉያ ኩሉ ትኽእልኻ እግዚአብሔር ነገር ኩሉ ኣብ ቅድሜኻ ቀሊል እግዚአብሔር ኣብቲ ደበና ዘይብሉ ንፋስ ዘይብሉ እግዚአብሔር ንስኻ እሙን ኢኻ ኣብቲ ዘይመስል ነገር ንስኻ እሙን ኢኻ ያኢሮስ ጓሉ ምስ ሓመመት ናብ ኢየሱስ መጺ ሃሌሉያ
ማርያምን ማርታን አልዓዛር ምስ ሓመመ ናብ ኢየሱስን መልእኽቲ ሰዲደን ሃሌሉያ እግዚአብሔር እሙን እዩ እግዚአብሔር እሙን እዩ ናመን መጽና ኣለና ናመን መጽና ኣለና ናመን መጽና ኣለና ናብ ቤቱ መጽና ኣለና እግዚአብሔር ኣብ ማእከልና እዩ ሰናይ ነገር ክገብር ይኽእል እዩ ከምቲ አርዮስ ናብ ኢየሱስ ዝመጸሞ ሃሌሉያ ተአምር ዝረአየ ከምኡ ድማ እግዚአብሔር ይመስገን ሎሚ ናብ ኢየሱስ መጽና ኣለና ንሱ ኣብ ህይወትና ተአምር ክገብር ይኽእል እዩ ትኽእል ኢኻ ንበሎ ሃሌሉያ ትኽእል ኢኻ ንበሎ ሃሌሉያ تا 12 ዓመት ደም ዝፈሳ ዝነበረት ሰበይቲ ብዛዕባ ኢየሱስ ምስ ሰምዓትሲ ናብ መን መጽያ ናብ ኢየሱስ መጽያ ሃሌሉያ ሃሌሉያ ኢየሱስ ጎይታይ እስኪ በእምነት ሕጂ ጾርና ናብ እግዚአብሔር ንደርብዮ ናብ ኢየሱስ መጽና ኣለና በእምነት ነገራትና ኩሉ ናብ እግዚአብሔር ነቅርብ ነፃ ኮይና ምእንቲ ክነምልኽ ዝኸብደና ዘበለ ኩሉ ናው ንደርብዮ ንሱ ይኽእል እዩ ሃሌሉያ ይኽእል እዩ ሃሌሉያ ድሌትኩም ዘበለ ብጸሎት ልማኖ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለኳ ኣይትጨነቁ ኢልና ኣሎ ናብ ኢየሱስ መጽና ኣለና ንንገሮ ሃሌሉያ እግዚአብሔር አቦ ጾር ዘበለ ክላዓል ይጽልይ ኣለኹ ዝኸብድ ዘበለ ኩሉ እግዚአብሔር አቦ መንፈስካ ክትዕሎ ይጽልይ ኣለኹ ኣይትሰግርኒ ኻ ዝበለ እግዚአብሔር አቦ ክትኣልዮ ጽልይ ኣለኹ ኣይከውኒ ዝብል እግዚአብሔር ክትልዕሎ ይጽልይ ኣለኹ በትኩሉ ኻልነት ካብ ማእከልና ክትግለጽ ይጽልይ ኣለኹ ኣብ ማእከልና ፈውሲ ክኸውን ይጽልይ ኣለኹ ምጽንናዕ ክኸውን ይጽልይ ኣለኹ ምስጋና እልልታ ክኸውን ይጽልይ ኣለኹ بحيل منفسكا نتسب زيك ولو كله تقبر تصوعك الله እግዚአብሔር بحيل منفسكا ما كلنا سناي ነገር تقبر يصلي الله እግዚአብሔር አቦ ዓመታት ዘቆፀረ እግዚአብሔር በዝሎ ምዕለት ዓኻ ትኽእል ኢኻ ንብል ኣለውና ሓንቲ ቃል ጥራይ ተዛረብ ከምቲ ኒያሮስ ጓሉ ጣቢታ ቁሚ ኢልካ እግዚአብሔር ህይወት ዝሃብካያ እግዚአብሔር አቦ ኣብዚ ድማ ነፍስ ወከፍና ዝኸውን ቃል ክትዛረብ ጽልይ ኣለኹ ነገራትና ዝዕረየሉ መዓልቲ ክኸውን ጽልይ ኣለኹ እግዚአብሔር አቦ ያሪኮ ኮይኑ ዝዓገተና ዝፈርሰሉ መዓልቲ ክኸውን ጽልይ ኣለኹ ምርኮን ንብዝ ብዘሉ መዓልቲ ክኸውን ጽልይ ኣለኹ ሰማይ ዝፋንካ ምድሪ መርገጽ እግርኻ ኣብ ልዕሊ ኩሉ ምልኪ ስልጣን ዘለካ ቅዱስ አቦ ኣመስግነካ ኣለኹ ንስኻ ኣምላኽና ክትበሃል ዘይሓፈርካ አቦ ኣባ ኢልና ንጽዋዓሉ መንፈስ ውልድነት ዝሃብካና አቦ ነመስግነካ ኣለና ነገራትና ሁሉ ኣብ ቅድሜኻ ቁሉዕ እሞ በሰዓት ድማ እግዚአብሔር አቦ ኩሉ ዝኸብደና ሒዝና ናባኻ ቀሪብና ኣለና እግዚአብሔር አቦ ኣምላኽና ይኽእል ኢልና ንምስክረሉ ዘመን ክመጸልና ይጽልይ ኣለኹ እግዚአብሔር ከምዚ ገይሩልና ኢልና ንዛረበሉ ዘመን ክመጸልና ይጽልይ ኣለኹ በኢየሱስ ክርስቶስ ስም ዝኸብድ ዘበለ ሁሉ ይለዓል ሰናይ ዘበለ ይኹን እልልታ ይኹን ምስጋና ይኹን እግዚአብሔር አቦ በዝሎ ምዕለት በቃልካ ተዛረበና ቃልካ ብልብና ሚት ከዕበት ይፍረ በዝሎ ምዕለት ዘገልግሉ ሁሉም መንፈስካ ክድግፎም ይጽልይ ኣለኹ ንመዘምራን እግዚአብሔር አቦ በኢየሱስ ክርስቶስ መንፈስካ ክድግፎም ጽልይ ኣለኹ ኃይሊ ክትቦም ጽልይ ኣለኹ ተፈቲሖም ከምልኹ ይጽልየሎም ኣለኹ
بقال أملاخ نزقلقلنا نسخة اختبار خوي تصلي علىه እግዚአብሔር አቦ በኃይል መንፈስ ካخدر ሆይ ጸልያለሁ ናና ንሰምዕ ድማ በኢየሱስም ልብና አዳልዎ ቃልካ ሚት ከዓበት ይፍረ በሽም ኢየሱስ አሜን ስም አምላክና ይባረክ ሃሌሉያ እግዚአብሔር ይተባረክ ሃሌሉያ ዳዊት ምዕራፍ 30 ከምዚሉ እግዚአብሔር ይመስገን ንላዕሊ ስሒብካኒ ንጸላእተይ ድማ በአይ ሕጎስካ የምንይሉ እግዚአብሔር ይባረክ ሃሌሉያ እቲ ኸመኽሪ ጸላእትና ክንከውን ዘይገበረ እግዚአብሔር ዝስውረና አምላክ ሃሌሉያ ካብቲ ንሕና ንፈልጦ ካብቲ ንሕና ንርድኦ ካብቲ ዘይንሪኦ እግዚአብሔር ዝስውረና ሃሌሉያ ሃሌሉያ ስውረና እግዚአብሔር ንጸላእትና በአና ባህ ስለዚህ ይበልካም ስለዚህ ሕጎስካዮም ሃሌሉያ ተባረክ እግዚአብሔር ሃሌሉያ ስምካ ሓበነዩ ተሓቢናሎ ስምካ ትምክሕተዩ ተመኪሐሉ ኣብዝወታክዎ
فوسي هاليلويا نعنا جنا نمدحن نعنا جنا نمبر تعزته وهبسم هاليلويا تبارك هاليلويا
ኢየሱስ ክርስቶስ ጎይታዩ በእልልታን በምስጋናን ገና ክነኽብሮይና አሜን እስከ ዝተረድኦ ሰብ በእልልታን በጣቅዒትን ነዚ ጎይታ እዚ ክብሪ ክህቦዩ ሃሌሉያ ብዙሕ ዝተገበረልና ህዝቢና እግዚአብሔር ይባረክ ብዙሕ ድማ ክነመስግን ይግባአና እዩ ሃሌሉያ እሰይ ኢየሱስ ሃሌሉያ እስኪ ድማ ሕጂ እጣነይ ከዓጥን አቱም መቅደሱ ክንብሎይና ሃሌሉያ ኢየሱስ ክርስቶስ ጎይታዩ ሎሚ ዝዕጠናሎ ሃሌሉያ ናይ ምስጋና ዕጣን ኣብ ቅድሚኡ ሃሌሉያ ሃሌሉያ ኢየሱስ ስምካ ይባረክ ሃሌሉያ ሃሌሉያ ተመስገን እግዚአብሔር ሃሌሉያ Hallelujah.
ሃሌሉያ ይግባአካዩ ክብሪ ሃሌሉያ ይግባአካዩ አምልኮ ሃሌሉያ ይግባአካዩ ስግደትና ሃሌሉያ ይግባአካዩ ሃሌሉያ ኦ ኢየሱስ ሃሌሉያ ጩጩ ይለኛል የማደርገው ሳጣ ያደግነት መጮ ያምረኛል ቃላት ያጠረኝ ያደረክልኝ ፍቅር ትዝ ያለኝ ውስጤን የቀለቀለው የምስጋናዬ ዜማ ያርግ ወደ ማደሪያው ጣፋጭ ሆኖ ይሰማል ይታይ እንደረዳኸኝ ዓለም ሁሉ ይወቀው እንዴት ችሎ ዝም ይላል እንደኔ የረዳኸው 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 እንዴት ችሎ ዝም ይላል
ይግባአካ አምልኾና ሃሌሉያ ይግባአካ ስግደትና ሃሌሉያ ይግባአካ ኢየሱስ ሃሌሉያ ሃሌሉያ እስከ በቃላት ከናፍርኩም ነዚ ጎይታ ባርኾ ሃሌሉያ ባርኾ ነዚ ጎይታ እዚ ሃሌሉያ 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 Hallelujah.
ሃሌሉያ ተመሊኹ ዘይጽገብ ጎይታ ሃሌሉያ ተዘሚሩሉ ዘይጽገብ ጎይታ ሃሌሉያ አሊልካሉ ዘይጽገብ ጎይታ ሃሌሉያ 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 አረ ኢየሱስ ጎይታዩ ሃሌሉያ ሃሌሉያ ሞኝ ነው ይሉኛል ሳይረዱኝ ቀምሰው ተመለስ ይሉኛል ዋጋ ቢስ አድርገው እኔ አልፈልግም ካልኩኝ ጭቅጭቅ ምንድነው እምቢ አሻፈረኝ ኢየሱስ ጌታ ነው ድንቅ ነው ለኔ ጌታ ድንቅ ነው ለኔ ኢየሱስ ድንቅ ነው ለኔ ጌታ ድንቅ ነው ለኔ ኢየሱስ ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሃሌሉያ ኢየሱስ ጎይታዩ እስከነዚህ ጎይታ እዚ በዕለልታ መጣለት ኢየሱስ ጎይታዩ እዚ ድማ ኩሉ ካብ እግዚአብሔር ምሕረቱን ኮይኑልና እሞ እስከ ሕጁን ካብ ዘለናዮ ተሲእና ንእግዚአብሔር ከነመስግኖ ኢና ድሓር ብዙሕ ደው ክንብል ስለ ዝኾንና ሕጂ ካብ ዘለናዮ ሓፊልና ኣብ ቅድሚ እግዚአብሔር ኣምላኽና
ስለዚ ገበረልና ኩሉን ስለ ሃገርናን ስለ ህዝብናን ከምኡን ስለ ዘለና ኩሉን እግዚአብሔር ኣብ ቅድሚ እግዚአብሔር ክንቀርብ ኢና ሃሌሉያ ቅዱስ ዝኾንካ እግዚአብሔር አምላኽና ነመስግነካ ኣለና ጎይታ እግዚአብሔር አቦ እንሆ ብሰናይ ናትካን بريديت ناتكان بمحرات ناتكان نايزا معلت زيا السبات كوينا لنا مو نمسكنا كالونا زحلف زمننا كله እግዚአብሔር ንስኻ ምሳና ኮንካ በመንፈስካ ሓሊኻና ኢኻ ሞ ነመስግነካ ብዙሓት ኣለው በዛ ሰዓት እዚኣ ነዚኣ ክሪኡ ዘይከኣሉ እግዚአብሔር ምሕረትካ በዚሕልና ጸጋኻ በዚሕልና እግዚአብሔር አቤትካ ደው ክንብል ንስምካ ክንጽውዕ ንዓኻ ከነመልኽ ብኡ ድማ ባህ ክንብል እስኻ ድማ ብኡ ክትከበር ኮይኑልና እሞ ነመስግነካ ስለ ጸንሐና መዛሙር ኩሉ ተመስገን ስለ ጸንሐና ምስጋና ኩሉ ነመስግነካ ኣለና እግዚአብሔር እንሆ ካብ ሕጂ ንዘላለም ንህይወትና አቤትካ ትኸላ ንብለካ ኣለና ንስኻ ደግፈና ንብለካ ኣለና እግዚአብሔር ንስኻ ብዝሓለፈ እሙን ኢኻ ብዝመጽእውን ትእመን ኢኻ ሞ ነመስግነካ ኣለና ጎይታ እግዚአብሔር አቦ ደጊምና ስለ ሃገርናን ስለ ህዝብናን ኣብ ቅድሚኻ ንቐርብ ኣለና ጎይታ እግዚአብሔር አቦ እንሆ ኣብ ቅድሚ ህዝብና ንስኻ ኣምላኽ ክትከውን ኣብ ቅድሚ ህዝብና እግዚአብሔር ንስኻ ኢትካ ክትግለጽ ንጸልይ ኣለና እቲ ንምድርና ዝተባሃለ ሰናይ ዘበለ ኩሉ እግዚአብሔር እንሆ ኣብ ምድርና ክኸውን ክፍጸም ንርኢ ኣለና ሃገርና ናይ ወንጌል ደሴት ክትከውን ንብዙሓት ድማ ንበረኸት ክትከውን ንጸልይ ኣለና እዚኣቶም እግዚአብሔር ዓብይ ነገር ገበረሎም ክበሃል ኩሉ ህዝቢ ድማ ንዓኻ ከመስግን ኣዳው ድማ ናባኻ ከልዕል ንጸልይ ኣለና ጎይታ እግዚአብሔር አቦ ነዚ ድማ በዕንትና ክንረኢና ሞ ነመስግነካ ኣለና ጎይታ እግዚአብሔር አቦ ንዓይን ኣሕዋተይን ድማ ኣብ ቅድሚኻ ንኽንቀርብ እዚ ዕድል እዚ ጸጋን ሂብካና ኢኻ ሞ ነመስግነካ ኣለና ጎይታ እግዚአብሔር አቦ በቲ ዝሃብካና ዕድል እውን ሕጂ ደጊምና ናባኻ ንቐርብ ስለ ከባቢና ስለ ኣብኡ ዘሎ ኩሉ ድማ እግዚአብሔር ኣብ ቅድሚኻ ንቐርብ ኣለና እግዚአብሔር ጸሎት ትሰምዕ እትምልስ ኣምላኽ ኢኻ ሞ ተመስገን እወ እግዚአብሔር ኣነና ኣሕዋተይን ድማ ፍረ ናይቲ ዝሰምዓካዮ ጸሎት እዩ ሞ ነመስግነካ ኣለና ጎይታ እግዚአብሔር አቦ ሓንቲ ክንገብር ዘይንኽእል ኣዝና ድኹማት ምዃንና ኣብ ቅድሚኻ ንእመን ኣለና ምሕረትካዮ ኣብዚ ይብጽሐና ጸጋኻ ኢዶ ኣቢሉና ሞ ተመስገን ስለ ኩሉ ክበር ተመስገን ስለ ዘለና መደባት ኩሉ ድማ እግዚአብሔር እስኻ ሕለፎ ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን እግዚአብሔር አምላኽ ዝተመስገነ ይኹን እንኳዕ ብሰላምን ብደሓንን ናብ ፔኒኤል ቤተክርስቲያን መጻኹም እስከ ንመጀመርያ ዝመጸ ጋሻ እንተዳለና ኮይኑ ክንላለየኩም ሰላም ክንብለኩም ጋሻ ንመጀመርያ ዝመጸ እንተዳለና ኮይኑ ዕድል ክህቤ ክብረና ኣምላኽ ይኹን ጋሻ ዝመጸለና ኢየሱስ ጎይታ እዩ ሰሙናዊ መደባትና ኩሉ ከምቲ ዘለዎ እዩ ዘሎ ሰንበት ሰለስተ እብረ ኣለና እቲ ቀዳማይ እብረ ካብ ሰዓት 9 ክሳብ ሰዓት 11 ከምኡውን ካልኣይ እብረ ካብ 11 ፈረቓን ክሳብ ሰዓት 1 ፈረቓን ሳልሳይ እብረ ናይ ምሸት ካብ ሰዓት 5 ክሳብ ሰዓት 8 ዝቕጽል መደባት ኣለና ኢየሱስ ጎይታ እዩ ከምኡውን ረቡዕ ናይ ወንጌል ኣገልግሎት ካብ ሰዓት 6 ክሳብ ሰዓት 9
ኣሕዋት መጺኦም ዝጽልይሉ ወጺኦም ድማ ንወንጌል ዝመስክረሉ ጊዜ ስለ ዘለና ኩላትና ድማ ኣብዚ ክንሓብር ዕዱማት ኢና። ኢየሱስ ጎይታ እዩ። ዓርቢ ድማ ካብ ሰዓት 6 ፈረቓን ክሳብ ሰዓት 9 ናይ ምሸት ዘሎ ኩሎም ደቅና ልዕሊ 13 ዓመት ዘለው ንዕድሚኦም ዝኸውን ትምህርትን ኣገልግሎትን ስለ ዘሎ ኩላትና ደቅና ዓርቢ ካብ ሰዓት 6 ካብ ሰዓት 6 ፈረቓን ዘሎ ኣብዚ ሒዝናዮም ንምጻእ ኢና። ከምኡውን ቀዳም ጸሎትን ኣምልኾን ቃል ኣምላኽን ካብ ሰዓት 5 ክሳብ ሰዓት 8 ኩሉ ጊዜ ኣብዚ ኣለና። እዚ ዝሰርዐ እግዚኣብሔር እዩ። ኩላትና ድማ መደብ ጊዜ እንዳዓደግና ኣብቲ ዘሎ መደባት ንሳተፍ ኢና። ከምኡውን ብዙም ዝመሓላለፍ ወይ ድማ ናይ ጸሎት ጊዜ ሶኒ ሶሉስ ሐሙስ ካብ ሰዓት 8 ምሸት ኩሉ ጊዜ ብዙም ዝመሓላለፍ ጸሎት ኣሎ። ስለዚ ኣብዚ እውን ኩላትና ንሕበር። እግዚአብሔር አምላኽና ዝተመስገነ ይኹን። ኣብዚ መጽእ ዘሎ ማርች 16 ክሳብ 19 ድማ ናይ 4 መዓልታት ናይ ጾምን ናይ ጸሎትን ጊዜ ኣለና። ስለዚ ኩላትና ብመንፈስ ቅዱስ እንምራሓሉ ጊዜ መታን ክኸውን ብጾምን ብጸሎትን ኣብ ቅድሚ እግዚአብሔር አምላኽ ክንቀርብ ኢና። ስለዚ ኣብተን 4 መዓልታት ካብ ማርች 16 ክሳብ 19 ዘሎ ኩላትና በብ ዘለናዮ ክንጽሊ ንጽናሕ። ከምኡውን ብሕብረት እንጽልየሉ ሰዓታት ድማ ኣለና። ኩላትና ቶም ዝጥዕመና ረቡዕ ናይ ሰዓት 5 ናይ ንኮ ከምኡውን ረቡዕ ሰዓት 6 ናይ ንኮ ከምኡውን ናይ ሰዓት 6 ናይ ምሸት መጺና ድማ በአካል ክንጽሊ ንኽእል። ከምኡውን ሐሙስ ካብ ሰዓት 5 ንኮ ወይ ድማ ሰዓት 6 ናይ ምሸት ዘሎ ጊዜ እቶም ዝጥዕመና መጺና ክንጽሊ ንኽእል። ዓርቢ ድማ ከምኡ ምሸት ካብ ሰዓት 6 ክሳብ ፍርቅ ለይቲ ዝጸንሕ ኣብዚ በአካል መጺና እንጽልዮ እዩ ማለት እዩ። እቲ ዝተረፈ ጊዜ ድማ ኣብዛ ዘለናዮ ኮይንና ኣብ ቅድሚ እግዚአብሔር አምላኽ ብጸሎትን ብጾሙን እንቕንየሉ ሰሙን እዩ። እግዚአብሔር አምላኽ ዝተመስገነ ይኹን። ኣብ ክብሪ ሐዋርያት 13:2 እቲ ናይ መሪሕ ጸሎትና ኣብኡ ኣብቲ ጊዜቲ እግዚአብሔር እዚኣቶም ንእግዚአብሔር ከገልግሉን ክጾሙን ከለዉ ከዓ መንፈስ ቅዱስ በርናባስን ሳውልን ነቲ ዝጸውዖም እዮ ፍለይለይ በሎም ይብል። እግዚአብሔር አምላኽ ዝተመስገነ ይኹን። በመንፈስ ቅዱስ እንምራሓሉ በመንፈስ ቅዱስ እንንቀሳቀሰሉ ኩሉ ናይ ስጋን ናይ ደምን ድማ ጠጠው ኢሉ መንፈስ እንኸደሉ ጊዜን ይኹነልና። እግዚአብሔር አምላኽ ስለዚ ገበረልና ኩሉ ክብሪ ንስሙ ይኹን። ኢየሱስ ጎይታ እዩ። እግዚአብሔር ይሰርሕ ኣሎ። ኣነ ንስኻትኩም ድማ ምስ መንፈሱ ንጉየ። እግዚአብሔር አምላኽ ስለ ዘለና ጊዜ ኩሉ ክብሪ ንስሙ ይኹን። ስለ መባእን 10 ካብ ዝቐጺልና ክንጽሊና ኣሕዋትና ናብ ዝኽመጽኦም መባእን 10 ክዋጸይ እግዚአብሔር አምላኽ ንልምነካ ኣለና። እግዚአብሔር እዚ ክትገብሮ ኢኻ እሞ ነመስግነካ ብስም ኢየሱስ አሜን።
አለኩም ከመይ ቀኒኹም ከመይ ሃዲርኩም እግዚአብሔር ይመስገን ክብርና አምላክና ይሁን ኢየሱስ ክርስቶስ ጎይታ እዩ ናብ ቃል አምላክ ቅድም ህላፈይ ታንቶ ይስተነግረትና መሊሰ ኢንከሬጅ ገብረኩም ይፈቱ እግዚአብሔር ይመስገን አብዘን ዘጽላ 4 መዓልታት ከብሮ ክሳ ቀዳም ሁላትና ሀቢርና ገጽ እግዚአብሔር ንድለ ንጹም እግዚአብሔር አምላክ ድማ ክርከበልና እግዚአብሔር ይመስገን ካብሰብ ምድላይ ወይ ድማ እቲ ጽምዓት አምላክ ይደልዩ እግዚአብሔር ድማ እቶም ዝደልይዎ ይርከበሎም እግዚአብሔር ይመስገንና እቲ ምድላይና ተጽምዓትና ካባና ዲሞ ክነሪኦ ድማ ገለሰ ጉምታት ክንወስድ ኢንከሬጅ ገብረኩም እግዚአብሔር ዝተመስገነ ይሁን በርጠሎሜዎስ ወደ ዳዊት ማህረን ናበለ ኸው ኸሎስ ሱቅበል ክብሎ ኸሎስ ስቅ እንተ ዝብል ነይሩ በኸማም ወዳእ ነይሩ ግን እቲ ዴስፐሬሽን ነቲ ዝርከብ ክረኽቦ ኸይሉ ዘኪዮስ ሓፂረ ኢሉስ ኣይገደፎን ሰብ ኸሪኦ ገለ ዋላ እንተኸወሎስ ግን ናብታ ሳግላ ደይቡስ ንኢየሱስ ክጥምት ምስ በለስ እቲ ዝደልዮ ጎይታ ድማ ሎሚ ምሳኸ ኢሉ ዝደለናዮ ጎይታ ይርከበልና እግዚአብሔር አምላክ ዝተባረኸ ይሁን ስለዚህ ኢንከሬጅ ገብረኩም እግዚአብሔር ይመስገን ንጎ ሰዓት 5 ከሙን ድማ ሰዓት 6 እናተረኽብና ክንጽልይ ኣብቲ ዝጥመና መቸም ካብ ክልቲአና ሓደ እንተ ጥመና ይለት ተስፋ ይገብርና ታናይ ንጎ ተዘይጥማትና ታናይ ምሽት ተዘይጥማትና ታናይ ንጎ ኣብ ሓዲዩስ እና መጻና ንጸልይ እግዚአብሔር አምላክ ዝተመስገነ ይሁን ወጋሕታዩ አይኖ ሰዓት 5 ግን ድማ እቲ ዝበልኮይ ጽምዓት ዴስፐሬሽን እቲ ምድላይ ድማ ክሕሉ አለው ወሞ እግዚአብሔር ይመስገን ኣብዘን ሰለስተ መዓልታት ንጎይታ ኸሙ ጌርናስ ንድለዩ ኣብዘን ዝሓለፈ 11 መዓልታት ክንጽውም ክንጸሊና ቀኒና ኣብ ሓደ ነገር ድማ እግዚአብሔር ደይቡና እዩ እጅ ድማ ካለ በረኽተ ስለ ዘለውስ ወሲኽና ንጎይታ ክንደልዩ ኢና ቀዳም ከምቲ ኣብታ ቫይበር ተጻሒፋትልና ኣላ ኣብታ ቀዳም ሰዓታ ራብዒት መዓልትና እያ ትኸውን ደላ ኣብ ኣውን ብጾምን ብጸሎትን መጺና ድማ ንእግዚአብሔር ነምልኸሉ እዋን ክኸውን እዩ ብዙ ጊዜ ሰባት ከም ዝብሉኒ ወይ ሎም መዓልትስ ኣምልኾ ተዘይትቋረጽ ነይራ መዝሙር ምስተበለስ ናይ ገለ ጉባኤ ምስ ቀጸልና ሰዓታ ስለ ዝግድበና ስለ ነቋረጻ ምኸሙ ንብል ኩላትና እግዚአብሔር ዘሰሪኡልና ኣሎ ዘይቋረጽ ካለ ነገር ደይ ንገብረሉ ናይ 3 ሰዓት እግዚአብሔር ጥራይ ነምልኸሉ እዋን ክኸውን እዩ ከምታ አንቶይ ድማ ሆና ሄኖክ ደንብበልና ዝነበረ ቃል ዚአቶም ንእግዚአብሔር ከገልግሉን ክጾሙን ከለው ይዝብል ምሽ በትና እንግሊሽ ወይና አማርኛ ድማ ተሪኹሞ ክጾሙን ከገልግሉን ዝብሎ ከምልኹን እቲ ጾምሲ ምሳምልኹ ድማ እንታይ ይገብር ይኸይዱ እግዚአብሔር ይመስገን ስለዚህ እና ንደልየሉ እዋን ጊዜ ክኸውን እዩ እግዚአብሔር ይባረክ ስለዚህ ነዚ ኢንከሬጅ ገብረኩም ደሊ ሁላትና ንምጻ ንጸልይ እግዚአብሔር አምላክ ዝተመስገነ ይሁን እጅ በቀጥታ ናብ ቃል እግዚአብሔር ባርክን ሐልፊና ወንጌል ዮሐንስ ምዕራፍ 16 ከፍቅዲ 12 ክሳብ 15 ዘሎ ክፍሊ ለማልተ ክነነብብ እዚ ድማ ክንሪና እግዚአብሔር ይመስገን ወንጌል ዮሐንስ ምዕራፍ 16 ከፍቅዲ 12 ክሳብ 15 ባይናውሲ መቼም ባህልና ተፈልጥዎ ይኹም በባላይ ሊየንንዩ ንኽብረ ቃል አምላክ ካብ ዘለና ይኹላትና ሓፍ ክንብሊና እግዚአብሔር ይመስገን ነዚ ህያው ቃሉ ቅዱስ ቃሉ ድማ ሃሌሉያ ክነንብብና ቃል እግዚአብሔር ክቡር እዩ ቃል እግዚአብሔር ክቡር እዩ ቃል እግዚአብሔር ዝበለጸ ሀብትና እዩ እግዚአብሔር ይመስገን ቁጥር 12 ጀሚሩ በስም ጌታ ኢየሱስ ከምብቦይ ዝነግረኩም ብዙህ ካለ ዘረባ ገና አሎኒ ግናኸ ሕጂ ክትጾርዎ ኣይትኽሉን ኢኹም እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ ንሱ ካባይ ክወስድን ክነግረኩምን እሞ ንኣይ ከኽብረኒ እዩ እቲ ናይ ኣቦ ዘበለ ሁሉ ናተይ እዩ ስለዚህ ካባይ ወሲዱ ክነግረኩም እየ ዝበልኩ ይብለና አጥር ጸሎት ንጸልይ ኩላትና
ሃሌሉያ ጎይታ በቅዱስ ቃሉ ጌሩ ነፍስ ወከፍና ይዛረበና ናብ ልብ ነፍስ ወከፍና በኢየሱስ ክርስቶስ ስም ድምጹ በኢየሱስ ክርስቶስ ስም የስምዕ በዛረፍ ደዚያ ቃል እግዚአብሔር በጎይታ በክርስቶስ ኢየሱስ ስም ይገለጸልና ብርሃን ናይ ቃሉ በኢየሱስ ክርስቶስ ስም በዝረፍ ደዚ ይርከበና ልብ ነፍስ ወከፍና የእንት ነፍስ ወከፍና የዛና ድማ በኢየሱስ ክርስቶስ ስም ይከፈታ 33 ሚእቲ በኢየሱስ ክርስቶስ ስም መፍራይ ይሁንልና ጎይታ ነመስግነ ካሎና ስለዚህ ጊዜ ስለዚህ ሰዓት ተመስገን بسم ኢየሱስ ክርስቶስ አቤት ካህን ህሉ ዝረዳአኻና ሰኻይኻሞ ክብረን ህበካሎና ጅድማ አብተህት እግርኻ ኮፍልና ለና ተዛረበና ማህረና በቃልካ ጌርካ በኢየሱስ ክርስቶስ ስም ንልብ ነፍስ ወከፍና ከከም ትዘልየና ጌርካ ክትመደና ክትምህረና ክትግስጸና መንገድታትካ ሁሉ ከተሪእና በኢየሱስ ክርስቶስ ስም ንልምነካሎና አይዘ ዛረብ ባሪያኻውን መንፈስካ ይደግፈኒ እታ አባይ ዘቀመጥካዮ ናይ ምስትምሃር ናይ ስብከት ጸጋ በመልአት በዘይ ምኽልካል በኢየሱስ ስም ይገለጽ ብላለሁ ኩላትና በመንፈስ ኮይና ክንሰማዓካ አናውን በመንፈስ ኮይና ክዛረብ ደግፈኒ ክብር ሁሉ በኢየሱስ ክርስቶስ ስም ናአኻ ይኹን አሜን ጎይታ ኢየሱስ ይባርኩም ኮፈሉ እግዚአብሔር ይመስገን በአር ናብታ ሐሙሸይቲ ክፍሊና በጽህና ዘለና አብዘን ክፍልታት ካብ ወንጌል ዮሐንስ ምዕራፍ 10 ጀሚርና አብዛ ሐለፉ ሰሙናት 4 ጊዜ በዛባ መንፈስ ቅዱስ ጎይታ ኢየሱስ ክርስቶስ ደማሃሮ በዛናይ መወዳእታ ምሸቱ ቀቅድም ምፍላዩ ቀቅድም መስቀል ተናይ መወዳእታ ነገር ዘተዛረቦም ዘረባኢና ሪኢና ሎማልቲ ናይ መወዳእታ ተሐሙሸይቲ ክንሪአይና በዛ ምሸት እዚኣ ናይ ጎይታ ናይ መወዳእታ ትምርቲ ናይ መወዳእታ ዘረባዩ ከም ተደጋጊ መዝበልክዎ ነቶም ደቀ መዛሙርት ድማ አገዳሲ ነቲ ዝቅጽል ምዕራፍ ዝቅጽል ጉዕዞ ዝቅጽል ናይ ክርስትና ህይወት ድጠቅሞም ነገራት ኩሉሲ አብታ ናይ መወዳእታ ምሸት ጎይታና ኢየሱስ ክርስቶስ የጥቆማሉ ኢንካሬጅ ድገብረኩም ከምዕራፍ 13 ጀሚሩ ከዛ መወዳእታ ዘሎ መመሊስኩም ጽቡቅ ጌርኩም ከተንበበው ምክንያቱ እዚ ኢምፖርታንት ድሆኑ ናይ ጎይታና ኢየሱስ ክርስቶስ ትምርታት ናይ ጎይታና ኢየሱስ ክርስቶስ ዘረባይ ከምዕራፍ 13:30 ሀደን ጀሚሩ ከዛ ዘንበብና ያ ክፍሊ ኩለን ጎይታና ኢየሱስ ክርስቶስ ተዛረበን ዘረባይን በዘይካ አብ ሓደ ሐሙሽተ ተጠቅሲ ዝኾና ደቀ መዛሙርት ሕቶ ሓቲቶም እዮም በዘይካ ናቶም ሕቶታት ኩለን ኢየሱስ ተዛረበ ከሳ ቁጥር 16 ይቅጽልሞ ና ኢየሱስ ዘረባ ኢንተራፕትድ ከይኮነ ምዕራፍ 16 ቁጥር 17 ዮሐንስ ነትናቱ ናሬሽን ድቅጽሉ ና ዮሐንስ ዘረባ አብይኹም ትሮኹ ስለዚህ ጎይታና ኢየሱስ ክርስቶስ ዘተዛረበው ዳህራዩን ይቅጽል ምዕራፍ 17ን ጸሎት እዩ ሶ አይ ኢንካሬጅ ዩ ነዚ ክፍል እዚ ከተንብብዎ ከተጽንኡዎ በሃደ ኤሪያ ጥራይና ነህና ሪኢና ብዛዕባ መንፈስ ቅዱስ ዘተዛረበው ግን ካለ ብዙ አርእስታቱን በዛ ምሸት እዚ ተዛሪብዎም አሎ ዘይራአና እዩ እቲ ብዛዕባ መንፈስ ቅዱስ ዘተዛረበውን ነቲ ሃይላይት ነቲ ናአና ድኸውን መንገድኤ ክንሪኦ ፈቲና ነበር እንተሪናዮ ብዙ አይነት ሐሳባት ኢንፋክት ሜጀር ድሆኑ ናይ ክርስትና ዶክትሪንስ ከካቱ ድሁሉ ነገራቱን ሐሳባቱን አብዛን ክፍልታታ ነቲ ኩሉ ያቢለስ ነቲ ንኹላትና ብዝኸውን መንገድስ ዝኸውን ሰንበት ስብከት ብዝጠም መንገድ ጥራይና ሪኢናዩ አመበል ሐሙሸይቲና በጽህና ዘለና አብታ ቀዳመይቲ ጎይታና ኢየሱስ ክርስቶስ ሲምፕሊ ከምዚልዎ አነ ነቦኽሉ ምኑኤ ንሱ ድማ ንዘልዓለም ምሳኻትኩም ዝነብር ካለ መጸናንኢ ክበኩም ኢሉ ዛባ መንፈስ ቅዱስ መጸናንኢ ጳራቅሊጦስ ፓራክሌት ብዝብል ቋንቋ ጎይታና ኢየሱስ ክርስቶስ ዘተዛረበን ክፍልታትን ናይ ፓራክሌት ናይ መንፈስ ቅዱስ ክፍልታት ፓሴጅ የነዚአን ና መንፈስ ቅዱስ ከመጽዩ ምሳኻትኩም ድማ ክነብር ኢሉዎም ቀዳማይ ንኻላ አይ ጊዜ ብዛዕባ መንፈስ ቅዱስ አብ ዘተዛረበው ግን
ቀዳማይ አገልግሎቱ ድማ ሓደ አገልግሎት አፋሊጡና ንሱ ሁሉ ክምህረኩም ዝነገርኩኩም ዘበለውን ከዘክረኩም ዩ ኢሉስ መምህርናን እጂ ምዝካር ድማ ስኢሉ ምዝካር ደይኮነስ ንምርዳ ንጎይታ ኢየሱስ ክርስቶስ ንግንፈልጦ ናብ እምነት ከነምጾ ዝገብር ነገር ከም ዝኾነ ነጊሩና ከመይ አይነት እድለኛታት ሰባቲና ይሕዋቴ መመሊስ ይዝብለኩም መመሊስና ክንድነቅ ስለ ዝግባአና መንፈስ ቅዱስ ዝበሃል መምህር ዘሎና ኢና መንፈስ ቅዱስ ዝበሃል ሲ ከምዚ ንትምህርት እኮ ይክፈሉ እዩ ትኾነ ኮሌጅ ዩኒቨርሲቲ ገለ ወሬቨር እኮ ኺዱ ብነጻ ዝበሃል እኮ የለ ካብኡና አቡን ድማ እቶም ብሉጻት መማህራን ዘለዎም ሲ ዋጎኦም ከማንኮ ክብድ በለይ እሞ ንአናሲ መወዳድርቲ መዳርግቲ ዘይብሉ ብሉጽ መምህር ዝተዋህበና ሰባት እኮ ኢና ኢየሱስ ጎይታ አደና አምላክ ሰብ ከምዚ ከመይ አይነት እድለኛታት ኢና ቅዱስ ቃሉ አብኢድና ጸሐፊው ድማ ብልብና ዘሎና ሰባቲና ኢየሱስ ጎይታ ቅዱስ ቃሉ አብኢድና አንተ አይተረዳን እንተ ይልካ ድማ ናብ ልብኻ ናብ ውሽጥኻ ጥምት ተበልካ ጎይታ ኢየሱስ መንፈስ ቅዱስ መሐረን ተይልካስ አብረህ ግልህ ደብለልካስ መንፈስ ቅዱስ ድማ ዘተዋህበና መምህር ዘተዋህበና ሰባቲና ኢየሱስ ጎይታ ከመይ አይነት ዘተባረኽና ሰባቲና መንፈስ ቅዱስ ዝበሃል ሲ ብሉጽ መምህር ብዘይ ክፍሊት ብነጻ ዘተዋህበና ሰባቲና መምህር አብ ትምህርት ተኸዱሞ ሌክቸር ይዞ ገብረኩም እኮ አብ ገዛኻ መጽኡ አይረዳእካኒ እሱ ተይልካ ካለ ኤክስትራይ ቲዩተር ይባል ካሊ አብታ ሌክቸር ተሐሊፋትካ ሽው ተይሉ ሽው ይላ እዚ ዘተዋህበና መምህር ግን ምሳኻትኩም ንዘልዓለም ዝነብር ኢየሱስ ጎይታዩ ሐሊፋትን ኸይትብል መታንሲ ከም እንደገና መጽኡስ ከረዳእካ ድኽል አንተ አይተረዳን እንተ በልካ ስጁንሲ እናደገፈ እናርአየ እናመርሕ ዝኸይድ መንፈስ ቅዱስ ዘተዋህበና ሰባቲና ኢየሱስ ጎይታዩ ብዛዕባ መንፈስ ቅዱስ ባህ ዝበሎ ሰባሎ ዲያብ ዝገዛ ሃሌሉያ ኢየሱስ ጎይታዩ መንፈስ ቅዱስ ተዋህበና ሰባቲና ባይ ቅጽላ ቢሉ ድማ ሐለፈ ዝራእናዮ ንሱ ምስ ዝመጽ እንታይ ዝገብር ክምስክረለ ይሉ ብዛዕባ ይዝምስክር ካብቲ ከባቢውን ንስኻትኩምን ምስክር እንዲኹም ምሳይ ስለ ዝነበርኩም ክትምስክሩ ኢኹም ባይዘዌ ካብታ ትምህርት ወጽኤ ዘለኹ ግን ክመለስ ያቸው ዝምስክር መን ይመስለኩም ምስኡ ዘሎ ዝነበረ ንኢየሱስ ናይ መምስካር ነገር ሲ ትራክት ተዋሂቡካ ገለ ሓደ ጽሑፍ ተባሂብካ ዝበል ተባሂልካ ይኮንካንቱ ንምምስካር ሲ ምስኡ ነይረ መባል የድልዩ ምስክር ዝኾንና ንስኻትኩምን ምስኡ ስለ ዘሎናይ እምበር ዝበሉ ተባሂሉ ጽሑፍ ተዋሂቡና ሓደ 2 3 4 ከይትጋጋ ቀዳመይታ ሓንቲ ዳሕራይ ካልአይቲ ገለይልናሲ አጽኒና ይኮንናን እኮ ነገር ዝራእናዮ ዘጣምናዮ ካብ ጸልማት ናብ ብርሃን ዘምጻአና ካብ ሞት ናብ ህይወት ደስገረና ኣብ ህይወትና ዝራእናዮ ነገር ስለዘሎ ኢና ንምስክር ኢየሱስ ጎይታዩ ካብ መጀመርታ ምሳይ ስለ ዝነበርኩም ንስኻትኩምን ክትምስክሩ ኢኹም ምስ ኢየሱስ ዘሎ ሰባሎ ዲዩ ኢየሱስ አሎኒ ዝብል ሰባሎ ዲዩ ኣብ ዝገዛ ኢየሱስ ዘለዎም ባርሲ ብዘይ ጭንቂዩ ብዘይ ምንም እዩ ንምስክር ምንም ፍልጠት የልዮ ገላ የልዮ ጽቡቅ አይነለካ ዲዩ እዝንለካ ጥራይ ዝራእኻዮን ዝሰማዕኻዮን መንጋርዩ ማመ መንፈስ ቅዱስ ድማ ብዛዕባይ ክምስክሩ ስኻትኩምን እቲ ዝብል ዘሎ ባ ኢምፕሊኬሽን ክትምስክሩ ከለኹም ሲ አጆኹም ኣብቲ ተጻረረኩም ዓለም ተጸልዓኩም ዓለም ክሳእኳ ንምቕታል ትኸይድ ዓለም ሲ ምሳኹም ኮይኑ ድምስክር ድግፈኩም ሲ መንፈስ ቅዱስ መጽናኒ አሎ ይዝብለና ኢየሱስ ጎይታዩ ሃሌሉያ ሃሌሉያ አነ ደስ ይብለንሎ ኢየሱስ ክርስቶስ ጎይታዩ ኢየሱስ ክርስቶስ ጎይታዩ ኢየሱስ ጎይታዩ ክብረና አምላኽና ይኹን ከመይ ደሕኩስ እስም ተቢልካይኩ ዘሎና ነገር ዝረኸብናዮ መንፈስ ቅዱስ ዝበሃል ነገር እኮ ደገርም ኢየሱስ ጎይታዩ ሰብ ካለ ነገር እኮ ረኺበ ይሉሲ ክንደይ ይኸው
መወዳድር ትዘይብሉ ሃሌሉያ ድማ ናይ ምድር ነገር ኩሉ እንታይ ዝገብር መስለኩም ከምጥ ጴጥሮስ ድነገረና ፌድ ድገብር ናይ ጎይታ ተስፋ ናይ ጎይታ ነገር ካብ አምላክ ተቀበልናዮ ነገር ኩሉ ግን ፌድ ድገብር ነገር አይኮነ ምድራዊ ነገር ሎሚ ተቀበልካዮስ ሎሚ ደስ ይሉካ ተሐጉስካ ዳራይ ንጽባሂቱ አብይድካ خلوስ ይቀልል ከምት ናይ መጀመሪያ ዘሐጎሰካ አይኮነ ከምት ናይ መጀመሪያ ዋው ደበለካ ከምት ናይ መጀመሪያ ዝነገርካ አይኮነ አነ ንስኻትኩም እንደተቀበልናዮ መንፈስ ቅዱስ ካብት ማለን ሎሚ አይቀልልኒ ኢየሱስ ጎይታዩ ፌድ አይገብርኒ ኢየሱስ ጎይታዩ እና ሀደረ ከማንሲ ድምቅር ሃሌሉያ እና ተረዳካ ምስትመጽሲ ከማን መመሊስካስ አቤት ድለኛ አቤት ድለኛ አቤት ድለኛ አቤት ድለኛ አቤት ድለኛ ካብ ነገሬ ካብ ኩነታተይ ሁሉ ወጪ ሃሌሉያ እድለኛ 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 ኢየሱስ ጎይታዩ ንኢየሱስ ምርካቤ መንፈስ ቅዱስ ዝበሃል ሃሌሉያ እናተይ ምዃኑ መህደር መንፈስ ቅዱስ ምዃነ ካብት ማልን ሎምሲ ፌዳ ይገብርኒ ተማለት ሐጉስካስ ሐጎስካስ ዝበርድ ወይ ዘብል አይኮነ ሐጉስ ሲልካ ጸነህካሲ ከማይዝችለሱ አይነት ይሉሲ ተጠፈ ነገር አይኮነ መመሊሱ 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 ሃሌሉያ ኢየሱስ ክርስቶስ ጎይታይ ንሱ መስመጽ ኃይሉና ድማ ብዛሐለፈ ዝራናዩ ብዛዕባ ኃጢአት ብዛዕባ ጽድቂ ብዛዕባ ፍርድ ድማ ንዓለም ዝረት ንዓለም ዘለዎ አገልግሎት ወይ ድማ ንናውን ዓለም ስለዝነበርና አይትረሱ ክርስትና ዝጥም ክርስትና ጽቡቅ ገሩ ዝርዳአካ ማአስከም ዝኾነ ተፈልጡ ጳውሎስ ከሙ እንዳገበረ ይዝነገር ናይ ቀደም አዘክር ይብለካ እጂ ከምዚ ጽሪሪ ኢልና خلوناسي በቃ ጎይታ ሰብ ገሩና ንድሕሪት ተዘይተመሊስና ካበይ ከም ዝወጻና እንድሕር ይፈሪጥናዮ አዚፍሲ ከሙ ዝተወለድና ኮይኑ ክስማዕና ኸ ግን አይነበርና ይርኩም ዲዮ ከም አይኹም መስልን ተወሊድኩም አይነበርና ኣብ ጸልማዝ ዝነበርና ሙታን ዝነበርና ኣብ ኃጢአት ተታሒዝና ተጨማሊቅና ዝነበርና ካቡስ من يوصيك تتباهلوس منفس قدوس يو مسيوس بزعبا ኃጢአት بزعبا صدقي بزعبا فرد رتيو ናብ ቤቱ ናብ ክርስቶስ ናብ መስቀል ናብ ጽድቂ ዘምጻና ኢየሱስ ጎይታይ ዓለም ዘለው አገልግሎት ነጊሩና አብዛኛው ሎም ማልት ድማ ሐሙሸይት ንሪያ ምልስ ይሉ ድማ ኸም እንደገና ንቤተ ክርስቲያን ወይ ንቅዱሳን ዘለው አገልግሎት ይዘነግረና መንፈስ ቅዱስ እጂ በሰለስተ መንገድ ዲገርና ኽሪያይና መጀመሪያ አገዳስነቱ ናይዚ አገልግሎት ናይ መንፈስ ቅዱስ ካላይ ክልተ አገልግሎታት አለው ነተን ክልተ አገልግሎታት በባሃደ ኽሪያ ቁጥር 12 ግን ብዛዕባ መንፈስ ቅዱስ ዝዛረብ ካብ ቁጥር 13-15 ዘለዋ ሰለስተ ጥቅስታት 12 ብዛዕባ መንፈስ ቅዱስ አቀድሙ ዝተዛረበው ካብ ሸዓተ ዝሐለፈ ሰሙን ዝራእናዮ ከ11 ይኸይድሞ አማእኸል ዘላ ብሪጅያ ግን አገዳሲት ያለ እዚ ክፍልዚ ንምርዳእሞ ክንሪአ መጀመሪያና እንታይ ይብላቡ ኣብ ቁጥር 12 ዝነግረኩም ብዙ ካል ዘረባ ገና አሎኒ ግናኸ ሕጂ ክትጾርዎ አይትኽሉን ይኹ ሕጂ ኣብ ቁጥር 7 ድማ እንታይ ኢሉ ነይሩ ምዚያ ታሒስኩም ክትሪእዋ ደሊ አነ እንተኸድኩ ይሐይሽ አነ እንተኸይደ ማን ክመጽዩ መንፈስ ቅዱስ ክመጽዩ ስለዚህ መንፈስ ቅዱስ ክመጽ መታን አነ ድማ ክኸይድ አለኒ ዮሐንስ ወንጌል ምዕራፍ 7 ነጊሩና ይምሽ መንፈስ ቅዱስ ንክመጽ መታንሲ ናይ ኢየሱስ ክርስቶስ ምጋት ወይ ድማ መስቀልውን የድል ነይሩ ስለዚህ አነ እንተኸድኩ ይሐይሽ ምክንያቱ መንፈስ ቅዱስ መታን ክመጽል ዝነግረኩም ካለ ብዙ ነገር አሲ ንህሩኒ ግን ክነግረኩም አይከል ሕጂ ዝሐይሽ ንምንታዩ በዛ ቁጥር 10 ተኸልተ ምስታሽው አተምስት ክፍሉ ሁሉ ግንሪዮ ኸለና እንተ ነግረኩም ሳይርዳአኩም አነ ክነግረኩም ናይ መንጋር ሽግር ይብለይ አይ ካን ቴል ዩ ሙሉ ማልት ክነግረኩም ኽእለ ተጸገም ግን ክትጾሩ ወይ ትሉ
نفوق ممهر دما كمزي زلوا كله زرقفة يكونن نتزمهروس ببتي جزيون ككم تزليون زهب كل نجر بحنسا يتكم مالتنا يكونن مدهانيت كمان كتوزدو خلقاس كمزي وسيد كيكو كنينا تقينونا أبنت كحوكو خي هاي دكتور 30 معلت وصدو زبلكاس 30 معلت خاب زحمل إذن 30 كنينات تكباب بلا بحنسا كبلا يتيلكا يقدد لك بسلاسة معلت زحويكاس بحانت معلت توصيد كيك أتلك هجي انتهي زبلوم زلو this truth أنا زنقروكم زلو حكتات beyond ناتكم capability لا عقمكم يهج كتردوا واي تقولون يقوم كتصوروا واي تقولون يقوم نقرقن عجي لبهم من ديو تشبيرو زلو فريحة من ديوم زلو حازينو من ديوم زلو كتر شدوشتي خمس بلنا سلازي أنا انتخدكم منفس قدوس كماتس أخلو نتناتكم نايمردع نقرون تايكو قبرويو حاف كم تزبالكم تقدس صحف أبيدنا صحافيو منفس قدوس دما بلبنا سلازي خونسي بدم بنا تردعنا انكو يسوس كيدو منفس قدوس مسألنا يسوس قويتايو يسوس كيدوس ونياتو سبسقا ليميتر نيرو ناب كلاتنا لبخا أتو أيكل النيرو ناب لب نفس وكفنا قن منعتيو منفس قدوس قال دما الليميتيشن نيرو زتزاربهم زبلو كله زنقروم زبلو كله خردو وس زي كلو مغنيات انتاي نيرو انتايلكم قدم مسقل نزنبره ነገራትኮ በዓለ ዮሐንስ ዳህራዩ መንፈስ ቅዱስ መሰረድኦም አሃ እናበሉ ዘተሐዙ ወንበር ቅድም መስቀል ዘተዛረቦም ዘረባታሲ ምንም አይተረድኦም ነሩ ዮሐንስ መቃብር ከይዱኮ ዳህራዩ አሃ ትዝበለና ይሉ ዘኪ ናኤማሁስ መንገደኛ ታዝነበሩን ኮ ዳህራዩም ተረድዮ ስለዚህ ቅድም መስቀል ይነግሮም ስለዘነበረ ስጅኩ ጾሩ ዋይ ተቆሎን ይቆም ቢዮንድ ናትኩም እጅም ረዳን ከፈብልትኒው ዳህራይ ግን ግርዳ ኦኬ እጅና መንፈስ ቅዱስ አገልግሎት ክንመጽኸልና ከምታ ዘበልኩም ቀዳማይት እንታይ ክንሪ ይደል የለሁ አገዳስነት ሃደ ነገር አገዳስ ምዃኑ ተዘይፈልጥካ ነቲ ነገር ሲ ከምት ዝግባ አይተደልዮን ከምት ዝግባውን አይተጥቀመሉና አገዳስነቱን ድሕር ተረዲዮካ ግን ጽቡቅ ጌርካ ተጥቀመሉ ጽቡቅ ጌርካ ትሕዝ ቀደም ታይገብር ነረ መስለኩ ንዝኾነ ሰብሲ ገለ ነገር ክሪኤሎ ኸለውስ كم زدي تقبل كم زدي تخون قلب دحراي انتي تردو نمسلو effective يكون سب انتي كقبر إلو بعلو انت زي تردو هو انت زي حاتيتو كانزي إذا قبر قال الكاس إذا هاي هذا كمان مودعتها خندي كزاربي لو كيد خيت اتمغري نبعلو سي كدهليو خغلال لو مجمر نزيد ليه سبسي عمتي خاتبي الكايوس منم سلازي كزع زدلي صليلو كزع زدلي كزع زردو دحراي مستردو ايو استخازه تعنقف كالون كاي انقف قال تفلط يخيلو تحاسبون دما اسكي مغرني اسكي ارد ان خبلك هذا منفس قدوس وين كمزل لينا داي منفس قدوس اغلغلوت كمزل لينا اند هردا يفلطنا سبات سلازغنا دما انتي زبحالالونا مسلوكو ناتشورالي كمز كابسب نمقبال نشجرينا تعبيد دبال كله فلطو يزبحال ነገር አለና ገለ ነገር ክትነግሩ خلا خانسب እንታይና ካባይ ጀሚርኩም ናይ ኩላትና ያጆ ካባይ ጀሚር ካሲ ገለ እንዳረዳ አና ሓደ ሰብሲ ይፈልጦ ይለስ ክነግሩ ይዘህዋ አናውን ፈልጦ ንምባል ይዘህዋ እንበር ጽም ይለሰሚኤሲ ታይከ ወስደ ኸውን ድብል ነገር ሲየብልኝ ስለዚህ እዚኣ ከነጥፍ አዘለና ነገር መንፈስ ቅዱስ እንተ ዘይመጽኡ መንፈስ ቅዱስ እንተ ዘይረዲኡና መንፈስ ቅዱስ እንተ ዘይፍልጡና መንፈስ ቅዱስ እንተ ዘይመሪሁናስ ይሕዋተይ ባዶ መቋና ክፈልጥ ይግባል በዘይ መንፈሱ በዘይናቱ ጋይዳንስ በዘይናቱ ምርሂት በዘይናቱ ረድኤት በዘይናቱ አገልግሎሲ ባዶ ኢና ክልተ አበይት ምክንያታት አሉ ክልተ ንቅ ዘይብሉ አበይት ምክንያታት አሉ زاربو زلنا بزاب أملاخ نختفلت ملكوتاوي عالم سماياوي عالم كبردع كان كتفلتون سي كلتا باريرز اللونا أبيت باريرز
መንፈስ ቅዱስ ጥራይ ክሰብረን መንፈስ ቅዱስ ጥራይ ካብ ዝኸውፃና ሓደ እንታይና መስለኩም ዝወደቅና ሰባት ሰብ መንፈስ ቅዱስ ዘልዮ ንምንታይ እንተልኩም በመጀመሪያ ደረጃ ሲ ውድቀት ድበሃል ነገር ሲ ገጢሙዎ ዮሐንስ ምዕራፍ 3 ሮሜ ምዕራፍ 3 12 እስራን 3 ከዱ ከለኩም ሲ ሁላቶም ዘይጠቅሙ ሁላቶም ወደቁ ክብረ አምላክ ድማ እንታይ ገበሩ ሰዓኑ ይብለና ምሽ እጂ ትፈልጡ ዲኹም ሸውዓተ ጊዜ ከም እንደገና ተመላሊስና ንምንባር እድል እንተዝዋሃበና ሰማያዊ ነገር መለኮታዊ ነገር በገዛ እርስና ይንፈልጡ ኣብ ዓለም አሎ ዝበሃል ቤት ትምህርታት ሁሉ አቲና ንሁሉ አሎ ዝበሃል መጽሐፍቲ አንቢብና ንክርስቶስ አይንፈልጡ ሰማይ ይርዳእና ስለዚህ እዚ ግርዳእና እንተ ኮይኑ ሲ ሓንትን ያ መንፈስ ቅዱስ ይብል ሕጂ መንፈስ ቅዱስ ድማ ሓንቲ መዓልቲ አብርሕ አቢሉስ እቲ በቃ ጀዳና ክርስቲያን እንዴ ኢልካ ድማ ድግደፍ ነገር አይኮነን መንፈሳዊ ዓለም በመንፈሳዊ ነገር በመንፈስ ቅዱስ ይዝፍለት ክንአቱ በመንፈስ ቅዱስ ዳህራይ ግን በገዛ እርስኻ ድግየድኩ ጉዳይ ይኮን ክንአቱ በመንፈስ ቅዱስ ክንነብር በመንፈስ ቅዱስ ከዛ መፈጸምታ ከዛ መወዳታውን በመንፈስ ቅዱስ ኢየሱስ ጎይታ ስለዚህ መንፈስ ቅዱስ ከምዘል የናሲ አብዛ ዓለም እዚ አብዚ ንብሎ ዘለና ሰማያዊ ዓለም መንፈሳዊ ዓለም ሲ ብዘይ መንፈስ ቅዱስ ከምዘይከውን አርግጽና ክንፈልጥ ይግባአና ካላይ ቤሪየር ድማ እንት ያለው መስሎ ውረት ይባላል ካላይ ቆሮንቶስ ምዕራፍ 4 ቁጥር 4 ነቶም ዘይ አምኑ ታይገበሮም ይዝብለና ገዛ ኢዛ ዓለም እዚ አሲ አወሩ እጅ መንፈሳዊ ነገር መንፈስ ቅዱስ አይንተኻ እናኸፈተ እንድሕር ደየሪ ኡካስ ጳውሎስ ባይዘው አቡ ፍራስትሬሽን ይዘዛል አይ ብሪች ግን ታይ ችግር ረኺቡ እነዚ ተአዊሩ ይሰብ ደላይ ካንዶ ስበኽ ደላይ ካንዶ በሎ መንፈስ ቅዱስ የኢንቱን ተዘይ ከፊቱልስ ምንም ክሪያ አይከል ስለዚህ እዚ ቤሪየር አለና ዘጎልበና ነገር አለ ዘዕውረና ነገር አለ ነዝድማ ከቅንጥጦ ድኽእል ከሪየና ዝኽእል መንፈስ ቅዱስ ጥራ ኢየሱስ ጎይታ እዩ እጅናብተን ክልተ አገልግሎታቱ ክንሰግድና ቅድሚ መስጋረይ እዚ ድማ ዝተዋህበና አገልግሎት ከፍልጠኩም ክመርሐኩም ዝበሃል እዚ ናይ መንፈስ ቅዱስ ምምራሕ ናይ መንፈስ ቅዱስ መሪህነት አፕሪሺየት ግን ገብሮ መታን ይረዳል አብሉይ ኪዳን ዝነበሩ ሰባሲ ነቢኦም ሙሉ ጸልዮም ሙሉ አነ ንስኻትኩም ግን ከይጸለናስ ጎይታና ኢየሱስ ክርስቶስ ከም ተስፋ አብዛ ቀሚጡልናሎ ሂቡናሎ ድማ ከይለምና ዮ ከምዚ ክርስቲያን በመኳንካ ጥራይ እቱ በመባልካ አብትናይ ጎይታ በመኳንካስ ረኺብካ ይውላ መንፈስ ቅዱስ ከመርሐካ መንፈስ ቅዱስ ታተ ከብለካ መንፈስ ቅዱስ ወስደካሲ ማለት ምን አሎ ቀድም ጎይታ አስተረዱና አታ ጎይታ አነ ክርስቲያን ከሆንተ ክርስቲያን መስኮንኩ ድማ ህይወት ከይከበል መታ ህይወት ዝኸዶ መንገድ ከይጠፋ አንመታ በጀኻሪእኒ ገለገላ አይበልና ይሉ ከይበልና ያሳምጪው ነት ህይወት ድማ ዝወስድ ነት ህይወት ድማ ዝመርሕ መንፈስ ቅዱስ ድማ ሃሌሉያ በጸጋ ይሁን ዳዊት እንታይሉ መስለኩ ወእግዚአብሔር ጎደናታትካ ፍልጠኒ መንገድታትካ ማህረኒ ንስኻ አምላክ መድኃኔ ይኻሞ በሐቂ ምርሐንን አስተምህረን ሁሉ መዓልቲ ይጸበየካ አሎ ዘን ኩሉ እንደጸልየን ጸሎት እኮ ኢየሱስ ዝበለነ ምርሐኒ ማህረኒ ድብሎ ደሎሲ ጎይታ ድማ ብዝንታይ ይብላሎ መንፈስ ቅዱስ መስመጻስ ሱ ከዘክረኩም ሱ ከምህረኩም ሱ ከመርሐኩም ኢየሱስ ጎይታ ካላይ ተኽን ከይድች እስቲ ጊዜ መንፈስ ቅዱስ አገልግሎቱ ከነግረና ከሎ ማለት ነው ክልተ ነገራቱ ይነግሩና ነቲ ዝመጽ ከፍልጠኩም ናብ ኩሉ ሐቅውን ከመርሐኩም ነቲ ዝመጽ ከፍልጠኩም ናብ ኩሉ ሐቅውን ከመርሐኩም እጂ አንተ ፔኩላር ድኾነት ነዞም ዝዛረበውም ዘሎ ደቀ መዛሙርት ዘሃቦም ተስፋያ ሓደ ክንፈልያ ለኒየ ብግድቱ ኤክስትሪም ጌጋታት ስለ ዘሎ ማለት ነው እዚኣ ተስፋ ንኦም ብፍሉይ ትወሃቦም ደላ እንታይ እዩ ሓድሽ ኪዳን ዘንስራን ሸውዓተን መጽሐፍቲ ተጻሓፉና ዞም ሐዋርያት እዩ ምስቲ አቀዲሙ ዘሎ እንድሕር አዳቢልናዮ
نتي زنجركم زبله كله زمهركم زبله كله كذكركم يلو مال كسا زيس بوينت زي من مصحف يصحفوا ثلاثه امس يبهم يو مصحف مبال مصحف غلغله زبحال ነገር ሳይፈተኑ سو ኢሎሚያም ዝነብሩ ነይሮም ምስ ኢየሱስ ይሰምዑ ይጓዙ ይሪዩ ሁሉ ነገር ይሪዩ ነይሮም መንፈስ ቅዱስ ግን ከሰክረኩም እዩ ታ ፔኩላሪቲ ናይ ዛ ተስፋ ዚኣ ነዞም ሰባት እዚኦም ብፍላይ እንታይ ማለት እዩ በሐጭሩ ወንጌል ምዝካር ዝበሃል ዘሎስ ኢየሱስ ዝተዛረቦ ዘበለ ሁሉ ዘኪሮም እኮ ጽሒፎም ኢየሱስ ዝገበሮን ዝበሎን ዘበለ ሁሉ ዘኪሮም እኮ በመንፈስ ቅዱስ አዘኪሩም ጽሒፎም ካላይት ፓርት ግን ድማ አለ እንታይ ዝበሉት ካላይ ፓርት ነቲ ዝመጽ ሁሉ ድማ እንታይ ገብረኩ ከፍልጠኩ መልእክታት ራእይ ዮሐንስ ማለት እዩ ድማ ኣብቲ ምዝካር ተዝሐለፈይ ኢየሱስ ዝበሎ አቡ ድማ ዳውድ ብልዳ ይኮነስ ኢንፋክት ከምታ ቁጥር 12 ዝብላ ዘሎ ሕጂ ጽቡቅ ጌርኩም ሃዙኒ ክጾሩዋ አይትኹሉን ይኹም ስለዝበለ ሕጂ ክጾሩዎ አይክሉን ስለዝነበሩ ኩሉ አይነገሮም እንደ ኤቢሲስ ኦፍ ናይ ክርስትና ይነግርዎ መንበር ገና ብድሕሪዩ ድመጽ ነገራት አለ ስለዚህ ናይ ኢየሱስ ነገር ናይ ድማ ናይ ክርስትና ነገር ሲ ብዙ ከም እንደገና ዘፍለጦም ነገር ሲ በመንፈስ ቅዱስ ቀጭሉ ስለዚህ መልእክታት ተጻፈልና ኮኹም ከገለ ሰባት ናብቲ ሓደ ኤክስትሪም ዝኸዱ እንታይ ዳን ክልትዩ ከብለው ኩል ጊዜ ቀጻሊ እዩ ተይልና ከምዝ ሞርሞኒዝም ጆቫ ዊትነስ አይነት ዝናይ ሞርሞን ጆሴፍ ዝበሃል እኮ በቃ ልክ ከምዝ መጽሐፍ ቅዱስ እጂ ዝጽሐፍዎ ሲ በዛ ጥቅስ እዚ አይም ዝኸዱ አፍሊጥዎ ለዚህ ካለ መጽሐፍ ጽሒፉ ክብልኩም የም ኖ ንክርስቶስ ንኽንፈልጦ ክርስትና ድማ ንኽነብሮ መታንሲ እኹል ኣብዛ ጽሑፍ እዚ ኣብዝ ቃል እዚ ተጻሒፉ ተወዲኡ ኣለኩም ዶ መንፈስ ቅዱስ ነዞም ሰባት እዚኦም ፔኩሊያር ያደብላ ደለኹ ዩኒክ ድኾነት ተስፋውን ንኦማላቶም ዝብሎ ዘለኹ እዚ ስራን ሸውዓተን መጽሐፍ አጽሒፉዎም ሲ ዘልየና ዘበለ ሁሉ ሲ ኣብዛ አቀሚጡልና ታላ ተስፋ እዚ ግን ድማ ንኦም ጥራይ ትኸውን ድማ ይኮነት ንኹላትና ወንሲ እጁን እንታይ እንዳገበረና ዝኸይድ ካብዝ ቃል ዝና ማሐረና ህይወት ክንነብር ከለናው እና መርሐና እና ራእይና ምዝዝ ዝጣረስ ወይ ድማ ምዝዝቃውም ነገር አይምጻልና ነው መንፈስ ቅዱስ ጻሐፍና ይዝዩ ምዝቃሉ ዝሰማማ ዘበለ ሁሉ ግን እና ገለጸ እና ብረህ እና ራእይ ድማ ታይገብረና ይወስደና ኢየሱስ ክርስቶስ ጎይታይ አለሁም ዶ ከብረና አምላኽና ይሁን ስለዚህ ወይታና ኢየሱስ ክርስቶስ እንታይ ዝብለና ዘሎስ ወይ ድማ ነዞም ሰባት እዚኦም ዝብሎም ነቲ ንሱ ነቲ ዝመጽእ ከፍልጠኩም ናብ ኩሉ ሐቅ ድማ እንታይ ገብረኩም ክመርሐኩም ዝመርሕ ገዲፉሎም ይኸይዱ አና ገይደ ግን ወሪ ዝመርሕ ክበኩም ናብቲ ትኸድዎ ዘበለ ሁሉ ዘብጽሐኩም መራሒ ክበኩም እጂ ጋይድ ክትሐስቡ ከለኹም ዝመርሕ ጋይድ ሰለስተ ወሰንት ነገራት አለው ሰለስተ ነገራት ይድልዩ ሓደ እንታይ ይድልዩ መስለኩም ጅናብነት ናብ ዝኾነ ዘይትፈልጥዎ አድኺሉ ትመርሐኩም ሰብደልዩ እቲ ዝመርሐኩም ነቲ አድስ ድፈልጦ ክኸውን አለ ማለት እውር ከይከውን መተ እቲ ዝመርሐኩም ሲ ናይ መጀመርያ ኳሊፊኬሽን ከም ጋይድ ክትቀበልዎ ሲ ይፈልጥ ድዩ ነቲ ከባቢ ፈልጦ ድዩ ነቲ ክትከድዎ ትደልዩ ቦታ ሲ ይፈልጦ ድዩ ሞ ተተረዲአትና ግልብጥ አጥልዋ እዛ አቲናዮ ዘለና መንግስቲ አቲናዮ ዘለና ህይወት አቲናዮ ዘለና መንገዲ መራሂ ኮይኑ ዝተዋህበናስ አንታ ፈልጦ ድዩ ገለ ኢልካስ ዘይትጠራጠሩ ንኹሉ ማዕሙቅዚ ዝምርምር ኢየሱስ ጎይታዩ ንኹሉ ዝፈልጥ ጋይድ ተዋሂቡና ዘሎ ኢየሱስ ጎይታዩ ምን ጎነብሮም ነይረና ሰበኩያ ትዝ ይላትኒ ዝመጻናሉ ጊዜ ያሬድ ቀድሙና ይመጽ ይቆርብ እና ናብ ኤድመንተን ከዛውረና ይሉ ኸይዱ ዳራይ ክንምለስ ከለና ካብ ኤድመንተን ንመጽ ናብቲ ዝነበርና የገዛ ኖርዝ ኢስት ከባቢው ንኽንመጽ ሲጠፊኡ ጂ ያሬድ አለው በቅድሚት አርኩ ድማ አለው ክልቲኦም ቆርብ ጻኒهم የማብዛ አዲ ግን ጋጋይሾም ሰሙን ብዙ ድማ ይኮነን እና ድማ ብዳሪት አለና ሰለስተን ኸውን ዳራይ ናብታ ገዛስ ከመይገሮም ይጥሩ ተሆለና እጅግ አድ መስፈለጥኩ
كريو خلو خسا أبزي عيناري لك أبزي أنا تمليسنا قلب المالت نغي دمو تجي بزيحة تجي بتحريز نبرة سون قاشة مسانا ياري دلو يا أغلبكم جنهنا ونفتن مالت نيهما نسا قامسي نحنا ونبل ترانا زي فلت مسيلو تترأيكا السخاون تاي خاتبن وسي خاتبن زفلت انتو خوينو كن زوسدك كازلوس عبد حريت ريلاكسي خاتغون يسوس قويتاي بزعب عبي بسعينا قلس عيت قدسنيخا سيمبلي بكا كوف في الكاس كم زبص حكا فليت كاللغا امو يحواتي زبيرنا زحازنا هاللويا كم زبص الناس ترطر يبلون كله زفلت املاخيو كبرنا املاخنا يقول كلا يا بقايد انتهيد اللي مسلوكم امون كخون الكال وسيدوس ابزي تفلطو ادي اما اخل ستت فيوكا مبزحتكم سي ساجيركم قال دوب تسغرو خلوهم سي وسيدوس ابتا ጭውዝ በለበረኻሲ ህድግ ተበለካ እሙን ከሆናል ጋይድ ይልካ ስግረዶ ብዘው ወስደካ ዘስግረካ ጋይድ ይልካ ዘመረጽ ከየሰብሲ ሃንቲ ኳሊፊኬሽኑ ሲ እሙን ከሆናል አማ አገልሲ ከየብለካ ደሆኑ አገልገልቲ ነግሮም ነረ ነው ናብ ኢትዮጵያ ኸይዶ ነገርግን ወድማ ገጠራት ገለኔሩሲ መኪና ኮንትራት ይዞም አፍሪካ ተፈጥሮ ይሁን አዳጋ ጅተዋ ተብሎም ማለት ባርጌን ገሮም ህስር ብዝበለ ራይሎ ዳራይ ግን ቁርብ አይቶ ሐጠቱልን እንዴ ወስዶም ከሎ መንገድ ጸልፍን ገለን ግማ ወስዶም አትጸልፊ ይብጽሁም ዛዋጋ ግን ሐሲራላ ብሎ እዛ ዋጋ ግን ከመይ አብሎም እጂ ከከደም ከ አብት ዘፍር አይነት ቦታ ከበጽሖሎም ናይ ዋጋ ጉዳይ ዘልእ ነው ወይ መንገድ እዚ ከመርሐና ኢሉ ታ መጀመሪያ ህይወትና ዘሃብናሉ መንገድ ኢድና ዘርጊህና ጎይታ ናትካኤ ዝበልናሉ ማዓልቲ ዝወሰደና ዲል ዳአተወ አማኸል ሐሳቡ አይቀይርን አማኸል ዘይገድፈካዩ አማኸል ዘይጥንጥነካዩ እስኻ እንዳወደካ ከማን እሱስ አይገድፈካን ታተይ ዘብለካዩ ካብት ሰንከልከል ዘድህነካ ዘውጻካኒ እሙን ጋይድና ረኺብና ደለና እሙን ጋይድ አመንገድ ዘይገድፍ ራህሪው ካዘይ ከይድ ከምዝ ኮይንካን ከምዝ ጌርካን ኢሉሲ ድርቢ ደብለካ ብድኻምካስ ገጹ ዘይከልዓካ ዚ መራሂ ዚ ጋይድና ረኺብና ዘለና በዳሁና ሂዙና ዘሎስ እሙን ኢየሱስ ጎይታይ ሳለሳይ ጋይድ ካብዚኣ ከምዛዝበልኩኩም ናብ ዝኾነ ኤድመንተን ወይ whatever ክትከዱ እንደሕኮይንኩም ጋይድ ወሲድኩምስ እታ ትወስደልኩም ሰዓታት 3 ሰዓት ያትወስድ ገለስ ሙስሉ ዘይ ምጫዕቱ ኮይኑ ከምዝዝበልኩኩም አይነት ጠርጠር እናበለ ዛ ዋጋ ገለና በለ ዝወስደካ እንትኾይ ጆርኒ ኻስ ብልሹ ያቆት ከመርሐካ ኢሉ ወሲዱካስ ግን በቃ ታ 3 ሰዓት 4 ሰዓት ሲ አማር ደብለካ እንትኾይኑ ሲ ከመይ ዝሕዝን ነገር ያዋተይ ናአና ከመርሐና ሂዙና ዘሎ ሂዱና ዝመንገድ ዚ ዘሪኤና ዘሎ ሲ ምቹ ምሱ በመኳንካሲ እና ሀደረ ከምታ አንተ ይዝበልና ዝምቀር እንበር ሃሌሉያ ዘይማረካ ክርስትና ከነሐልፍ ከለና ሁሉ አልጋባልጋ ማርኛ ያግን ትርዳአኩም ያምሽ ምንም ሽግር ደይ ብሉ ገለ ተባሂሉ ቆይቆን ከሙዝ በለኩም ሰብንተሎ አነ ዘንበብኳ መጽሐፍ ቅዱስ አይንበባ ክርስትና መንገዱ ብዙ ዘይምቻ ነገር ከሁሉ ይخ ንክርስትና ግን ዘጥሞ እቲ ጆርኒ ትምሳኻ ዘሎ ደጊፉካ ዘሎ ግን መንፈስ ቅዱስ ኢየሱስ ጎይታይ ካብተለለ ሽግርካ ካብተለለ ሁነታት ካሲ ንላዕሊ ዝሆነ መንፈስ ቅዱስ ምህላዊው አመቂሩ ወነት መንገድ ድንበር ሁሉ አልጋባልጋ ስለዝሆነ ይቆ ኦራል ሮበርትስ ድባል ናይ አምላኽ ሰባል በብዙ አምላኽ ተጠቀመሉ እግዚአብሔር በዘገርም መንገዲ አብይወቱ ተሰርሐሰ እሱ አብተ ዝተበገሰሉ ጊዜ ዘ አይነት ስብከት መጀመሪያ ጊዜ ይደሰበክ ዝነበር God is good እግዚአብሔር ሰናይ ዝብል
ናይ እግዚአብሔር ሰናይነት ዝዛር ሕጂ ገለ ሰባት ሪኢኹም ህይወት ፈትሽኩም ትኩሉ ብምሉእ ትምህርቲ ተዘይ ተታሒዙ ወራሮ በስ ይብሎ እግዚአብሔር ሰናዩ ኣብ ህይወት ኣብ ክርስትና ምንም አይገጥመንን ኢልካ ጀምር you are set for disappointment ወጸሉን ከይትወጸሉን ከማን ይጠራጥረን ነገር ግን ኣብ ኩሉ መንገድ ኣብ ኩሉ ህይወት ናይ አምላክ ሰባት ህይወቶም ፈትሹ ከም ናይ መጽሐፍ ቅዱስ ዋላ ናይ ዚኦም ናይ ሰብኣይ እዚ ግን ክነግረኩም ስለዝደለኹ እዚ ሰብኣይ ከም ዝበልኩኹም God is good ብምባል ብምስባኽሲ ፓዮነር ነዚ ክብል ከለኹስ ከም ኣገልገልቲ ከማን ካልኦ ሰበክት ንምንታይ እዚኣ ጅድ ንኣና ተለሚዳስ ኖርማል ዝኾነት God is good ከቢድ ኣብ ዝነበረሉ ዘሎ ህይወቱ ከተይ ባዮግራፊው ከነብብ ከለኹ ከም ዝገጥ ዝኾኖ ድማ ይክነግረኩም ዋሉ ምሰብኣያ ናብ ሓደ ዓዲ ገይሾ ክምለሱ ከለው ብፕሌን እናመፁ ከለውስ ፕሌን ክራሽ ገይሩ ሰብኣያ እሳ ልትዮም ሓሊፉ ሰለስተ ቆሎት ኣለው ናብዚ ሰብኣይ እዚ ናብ ገዙ ናብ ሰበይቱ ፖሊስ ኳ ሶሪ ሚስተር ሮበርት እዚ ዜና ክንነግረካ ከለና ንሓዝን ዋልካን ይብሰን የሎ ሓሊፎም ሁሉ ድማ ስብር ደበለና ዘሕዘነና ድማ ኣባና ነሚነት ነቶም ቆልኡት ኣቦኻን ኣዴኻን ኣይመፁን እዮም ኢልናስ ከመይ ኢልና ንነብር ግን ራይቨር ጸሊና ጊዜ ወሲድና ቅድሚ መኻድናስ ጸሊና እዩ ፋክት ስቲሉ ዘቅርቦ ጸሊና ብዙ ጸሊና በቋንቋታት ጸሊና ትርጉም ናይቲ ቋንቋታት ከማን ተዋሂዱ ከይደ ሓቂፈዮም ነጊረዮም እንጸልየሎም ሕጂ God is good ደብሎ ዘሎ ኣብቲ ህይወት ልብ ዝሰብር ነገር የለን ማለት አይኮን ህይወት ዓለም እንዲሁ ኣብታ ዝወደቀት ዓለም ኮይና ነብር ደለ ግን ኣብዛ መንገድ እዚኣ ሂዙካ ዘሎ ግን ልዕልቲ ዘገጥመካ ነገራሲ አጸናኒኡ ብጸጋ ሂዙ ዝወስድ ኢየሱስ ጎይታ ስለዚህ ዛ ጆርኒ እዚኣ ዛ ናይ ክርስትና መንገድ ናይ ክርስትና ጎደና ምስ መንፈስ ቅዱስ ኢና ንኸዱ ደለ ሳልሳይ ለጉድ ሳልሳይ ኣብዚ ክፍለ ዝዝብለና ተኸላይቲ አገልግሎት ይናሪና ሳልሳይ ድማቲ መንፈስ ቅዱስ ዝገብሮ ነገር ኢየሱስ ክርስቶስ ከክብር ይዝመጽ ብዛዕባ መንፈስ ቅዱስ ክዛረብ ከሎስ ወይታና ኢየሱስ ክርስቶስ እንታይ ዝብለና ንዓይሲ ታይ ድገብረኒ ከኽብረኒ የኽብረኒ እጅት ንጎይታ መኽባር ድበሃል ነገር በሓፂሩ ክንሪኣሞ ክንውድኢና ኣሎ ማልቲ ቀዳማይ ነገር ከመይ ገይሩ ይመስለኩም ንጎይታ ደኽብሮ ብዛዕቡ ይዝዛረብ ካብኡ ድማ ዝዛረብ ወይታና ኢየሱስ ክርስቶስ ኣብ ምድሪ ኣብ ዝነበረሉ ጊዜ ዝተዛረቦ ዘረባ እንታይ እዩ ሽኡ ሓንቲ ክፍለ ዘንብብ ዘለኹ 7:16 ኢየሱስ መሊሱ በሎም ትምርተይሲ ናይቲ ዝለኣኸኒ እምበር ናቲ ኣይኮነ ኢየሱስ ክመላለስ ከሎ ኣብዛ ምድሪ እዚኣስ ናቲ ኣይኮነን ዛረብ ናይቲ ዝለኣኸኒ ናይ ኣቦይ ዝነግረኩ ብዛዕባ ሰይጣን ክዛረብ ከሎ ሰይጣን ኢልዎ ሓሳዊ ካብ ገዛእ ርእሱ ይዝዛረብ እሱ ድማ ኣቦ ሓሶት እሱ ግን ናይ ኣቦ ይዝዛረብ መንፈስ ቅዱስን ናይ መን ይዝዛረብ ትቼን እዩ ሓድነቶ ይዘሪኤና ናይ ኢየሱስ ጥራይ ዝዛረብ ዳሕራይ ድማ ናብ ኢየሱስ ዝመርሓካ ታዛሓለፈውን ዝረኣናዮ ማለት እዩ ኣብዙ ናብ ኩሉ ሓቂ ኢንፋክት ናብ ኩሉ ሓቂ ኩሉ ስለዝብል ብዙ ሓቂታት ዘሎ ከይመስሉ ደፍነት አርቲክል አላ ኣብቲ በኽሩፁ ዘንደር አሎ እንተኮይኑ ሓንቲ ስለዚህ ሓቂ ኢየሱስ እዩ ናብ ካል ኣይኮን እንድመርሕ ናብ ኢየሱስ እዩ ዝመርሕ መንፈስ ቅዱስ ስለዚህ መንፈስ ቅዱስ ናብ ኢየሱስ እዩ ዝመርሕ ብዛዕባ ኢየሱስ እዩ ዝዛረብ ንኢየሱስ ክርስቶስ እዩ ዘሪኤካ ዮሐንስ ካብ ምዕራፍ 1 ጀሚሩ ኢየሱስ ክርስቶስ ነቦ ክርኢ ነቦ ክገልጽ ከም ዝመጽእ ዝነግረን አቦን ንሱን ድማ ኢየሱስ ክርስቶስን ዳህራይ ሓደ ከም ዝኾኑስ ነጊሩናል ዮሐንስ ወንጌል ምዕራፍ 10:30 አነን አቦን ሓደ ኢና ይሉሎ ምዕራፍ 14 ድማስ ነቦ አርየና መስበሎስ አይትፈልጥ እንዲኻ ንኣይ ዝረአየ ነቦ ረአየ እዚ ዝተረድኦም ደቀ መዛሙርቱን ብዘሎ ሁሉ ምልአት መለኾት አቡስ ከም ተገልጸ አቦን ድማ ከም ዝሰመሮ ተዛሪቦም አሎ ቆሎሴ ምዕራፍ 1
ዕብራውያን ምዕራፍ 1 ድማ እንድሕር አንቢብኩም ካብ 1 ክሳብ 3 ደስ ትብለኒ ክፍልያ 7 ሓረጋት ኣለው ብዛዕባ ኢየሱስ ክርስቶስ ተዛረቡ እናንተ ኢሎም ንሱ ናይ ክብሪ እንታይ እዩ ነጸብራ ክርስቶስ ነቦ ኣርዩ ሕጂ ድማ መንፈስ ቅዱስ መጽዩስ ንመን እዩ ዝገልጽ መስለኩም ኢየሱስ ክርስቶስ ናብ ኢየሱስ እዩ ዘብርሕ መንፈስ ቅዱስ ኦብጀክት መንፈስ ቅዱስ ከምዚ ኢለ ክገልጻ ናይ አምላኽ ነገር በምድራዊ ነገር ምግላጽ ደይከኣልን ከቢድን እንዲሁ ግን ክፍትን ይቅሬታ ድማ ግበሩ ላይ ከሙ በምግባል ሓደ ሰብ እንድሕር ሓንቲ ጓል አፍቂሩ ደስ ድብሎ ዘረባ እንታይ ይመስለኩም በሙሉ ኢሞሽኑ በሙሉ ነገሩ ዝዛረቦ ነገር ብዛዕባ ታሰብ ክዛረብ ደስ ሲልዎ በቃ ፓሽን ክዛረብ ተደሊኻ ጅምር አብለሉ ኢንፋክት ምጅማሩና የለካኒው ጥራይ ስማአዩ ባሉ ጅምር ከማን ነዝኾነ እላል ናባ ቀይሩ ከምጻልከ ዳራይ ስማአዩ ዝኑ ጥራይ ሓቦስኻ ከይፈረድካ ከይበልካስ ስማአዩ ጥራይ ብዛዕባ ታጓል ተዛሪቦ ይጸግብ ፋክት አወለዱን ሰዓትኩም ከማ ይኹም ኮን sometimes ከማን ይገድድኹ ዘየለ ከማን አብጎይታ ዘየለ አምጽየ ፈቴኖ ተቆይና ካብ መንፈሳዊውን በልጽ ይብላኻ ካባሃትኩሙን ይሐይሽ አንተ ግደፊ በቃ ክስታይሲ ተወሲዱ እንዲሁ መንፈስ ቅዱስ ድማ ያህዋቴ ብዛዕባ ኸላይ ይዛል መንፈስ ቅዱስ ብዛዕባ ኢየሱስ መንፈስ ቅዱስ ዘለዎ ሰብ መፍለጥ እንታይ መስለኩ ኢየሱስ ይዝብል ኢየሱስ ክብል ሲ አይጸግብን ኢየሱስ ጎይታዩ በመንፈስ እናተመልአ ዝመጸሰብ መፍለጥ ይዝዩ ኢየሱስ ይዝብለካ እዝን ተሂብካዮስ ኢየሱስ ክብለካ ክወል ኢየሱስ ክብለካ ከሐድር ስለዚህ መንፈስ ቅዱስ ዝመጽ ኢየሱስ እንታይ ይገብሮ ይኽብር ክብረና አምላኽና ይሁን ሁላትና ካብዘለና እንተሰማ ጸሊና خلود ጩጩ ይለኛል ማደርገው ሳጣ ያደግነት መጮ ያምረኛል ቃላት ያጥር ያደረክልኝ ፍቅር ትዝ ያለኝ ውስጤን የፈነቀለው የምስጋናዬ ዜማ ያርግ ወደ ማደሪያ አላጭ ሆኖ ይሰማ ይታይ እንደረዳኸኝ አገር ሁሉ ይወቀው እንዴት ችሎ ዝም ይላል እንደኔ የረዳኸው እንዴት ችሎ ዝም ይላል እንደኔ የረዳኸው እንዴት ችሎ ዝም ይላል እንደኔ የረዳኸው ጩጩ ይለኛል የማደርገው ሳጣ ያደረክልኝ ፍቅርህ ሃሌሉያ እዛ መዝሙር ሓደ ክልተ ጊዜ ዘሚርና ክንውዲና እግዚአብሔር ይመስገን መርሁና
በነቀለው የምስጋና ዜማ ያርግ ወደ ማደሪያ ጣፋጭ ሆኖ ይሰማ ይታይ እንደረዳኸኝ አገር ሁሉ ይወቀው እንዴት ችሎ ዝም ይላል እንደኔ ረዳኸው እንዴት ችሎ ዝም ይላል እንደኔ እንዴት ችሎ ዝም ይላል እንዴት ችሎ ዝም ይላል እንዴት ችሎ ዝም ይላል ውስጤን የፈነቀለው የምስጋና ዜማ ያርግ ወደ ማደሪያ ጣፋጭ ሆኖ ይሰማ ይታይ እንደረዳኸኝ አገር ሁሉ ይወቀው እንዴት ችሎ ዝም ይላል ረዳኸው እንዴት ችሎ ዝም ይላል እንዴት ችሎ ዝም ይላል እንዴት ችሎ ዝም ይላል እንዴት ችሎ ዝም ይላል ጩጩ ይለኛል የማደርገው ሳጣ ያደረክልኝ ፍቅርህ የመጣ መቶ ያምረኛል ቃላት ያጠረኝ ያደረክልኝ ፍቅር ትዝ ያለኝ እስኪ በጭብጨባ ውስጤን የፈነቀለው የምስጋና ዜማ ያርግ ወደ ማደሪያ ጣፋጭ ሆኖ ይሰማ ይታይ እንደረዳኸው አገር ሁሉ ይወቀው እንዴት ችሎ ዝም ይላል እንደኔ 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 ሃሌሉያ አይደለህም ወይ ረዳቴ በጭንቅ ዘመን ረፍቴ በማያምር ቀን ውበት ድምቀቴ የደስታዬ ሕይወቴ አንተ አይደለህም ወይ ረዳቴ በጭንቅ ዘመን ረፍቴ በማያምር ቀን ውበት ድምቀቴ የደስታዬ ሕይወቴ የለኝም ሌላ ልጀምረው ይሄ ነው ብዬ እንኳን የማወራው የደስታዬ ባለቤት ብቻህን ታይበት ይሄ ነው ተመስገን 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 አንተ አይደለህም ወይ ረዳቴ በጭንቅ ዘመን ረፍቴ በማያምር ቀን ውበት ድምቀቴ የደስታዬ
ሰው ከላይ ከሰማይ ጠገብ በደስታ ሳይሳይ ከዳኝም ሌላ የምለው ይሄ ነው ብዬ እንኳን የማላው የደስታዬ ቀን ባለቤት ብቻህን ታይበት ይሄን ተመስገን ተመስገን ኢየሱስ ተመስገን ተመስገን ኢየሱስ ስሙ ጸውሬ ምርኮይ ተመሊሱዋይ ጠላተይ ስዕረ ኢየሱስ ስሙ ጸውሬ ሃይለይ ተሓዲሱዋይ ካብድኻ ምርትዐ ኢየሱስ ስሙ ጸውሬ ምርኮይ ተመሊሱዋይ ጠላተይ ስዕረ ኢየሱስ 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 ዘይምኖ ስም ዘይጽገብ ስም ዘይምኖ ስም ዘይጽገብ ስም መመን ይሰጽውዖ ኢየሱስ ይብል መመን ይሰጽውዖ ኢየሱስ ይብል መመን ይሰጽውዖ ኢየሱስ ይብል መመን ይሰጽውዖ ኢየሱስ ይብል አወስሞ አይለዩ አወስሞ ሰላመዩ አወስሞ ዕረፍተዩ አወስሞ ሰላመዩ ከይጸዋዕክዎስ ኣይውዕልን ከይጸዋዕክዎስ ኣይሓድርን ብዘይብኡ ኣይኮነለይ ድቃስ የብሎምን ወሃዮታተይ ብዘይብኡ ኣይኮነለይ ድቃስ የብሎምን ወሃዮታተይ
سيكون دقاس باللومن بحياتي بزي بقوم سيكون دقاس باللومن وحياتي بزي بقوم سيكون دقاس باللومن وحياتي يسوس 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 زي تكمسن زي منوسن زي تكمسن زي منوسن مملس تصور يسوسي بالمملس تصور يسوسي بالمملس تصور يسوسي بالمملس تصور يسوسي هاليلويا هاليلويا نزمن فسسكي بأللتا بجمجبا هاليلويا هاليلويا ቅዱስ እግዚአብሔር አምላክና አቦናን በጎይታ በክርስቶስ ኢየሱስ ስም ነመስግነካ አለና ደግምና ክብር ሁሉ በኢየሱስ ስም ተጠቅልሎና አኻነ በይንኻ ይሁን ወአምላክ ስለቲ ዘተዋሃበና አባና ዘሐደረ መንፈስ ቅዱስ ነመስግነካና ክብረካና አለና ንሁሉ ሐቀታት ዘፍለጠና ዘመረሃና ክርስቶስ ኢየሱስ ዘፍለጠና ናብ ቀራንዮ መስቀል ክንጥምት እንትና ዘብረኸ ካብ ኃጢአት ካብ ጸልማት ካብ ሞት ክንወጽእ መታን ዝመርሃና መንፈስ ቅዱስ ስለዚህ ያው መንፈስካ ስለዚህ ክቡር መንፈስካ ጎይታ ደጊምና ክብርን ህበካለና ክሳዕ ዘለዓለሙን እግዚአብሔር አቦ የምሳና ክነብር ንሁሉ ከፍልጠና ከመርሃና ስለዛሃብካና ጎይታ ነመስግነካለና አመንገድ ከይንደክም ከይንህለል በዳውና ሂዙ ደግፉ ታተና በለ ዝወስደና ክቡር መንፈስ ያው መንፈስ ይብካና ይኻሞ ስምካ ይባረክ ስለሁሉ ደጊምና ክብሪ ምስጋና አምልኮ ስግደት በስም ኢየሱስ ክርስቶስ ተጠቅልሎና አኻ ይሁን ብላለና እግዚአብሔር አምላክ ይባርኩም ጸጉ ይብዛልኩም ገጹ ይብራሃልኩም ሰላሙ ድማ ይሃብኩም ናትኩም ዝኾነ ዘበለ ሁሉ በአምላክ ደተሐለ ወንድ ተባረኸን ይሁን አብትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ብርሃንኩም መመሊሱ ይድመቅ ሰሙንኩም በስም ኢየሱስ ክርስቶስ ዝተባረኸ ይሁን ወይታ ኢየሱስ ይባርኩም ሰላም ኪዱ ሮቦ ሐሙስ አርቢ ጸሎት አይትረሱ አርቢ ወህዝ በለ ጸሎት ጊዜ ከሎና ጸሎት ዘልዮም ሰባቱን ዝናንምጻ ወይታ ኢየሱስ ይባርኩም ሰንበት ድማ አቢርና ድራር ጎይታ ክንወስዲና በሰላም ኪዱ